صوتي يموت يصير بدها كم حسن قد موت غير ما مش انت كمان اوكي واجب قاعد لي كاي بحفشه بمنتاي مخنيات تبلوسكم مبزحتي تخاب جرمن زغيسب مبزحتي جت سمعوا كاب جرمن مس انجليز غلطات مبزحتي ورا ورق زنبرن غير جرمن يمزغرو جرمن سلصدو وديم وراتي كل سبنا ده ما نقالو جي قالي وراتي من قالي ورات دنجو قالي ني بروسس ني مرعي دنجو قالي ها فنجي قبر تردهان اوكي تي وقت كم ينيرو قد من افتي ناي بحر غلم فتانكم سي كير كان راليز وين في دانكر غلن زباري وقت نايتي كم وبورتا ماشي قريو هذا او يها اسماس ادل تجركا كتحالفها ادل تجركا كن تمبلا استهجمات من لسيها جدا ونياتو اوس جدا كداونتي كدرب عليك وبورتا قال تهزا لك ولا غبرتينا عينت مالك ديكسيها او تجرب جما والله خير كل درجه شو سبب ترى هذا 10 زغونو تا جلبا دانكر نفيهم لما يتوا كم 50 نبكاليس حليفهم تصنهم ردها كاب دانكر من نبكاليس زغدو نبكاليس تصنو قاليهم كاب بدانكر سكول كم زنانا زنبره قد انا نيروم سنه عرب نيروم جو كورد نيروم اوكي تفرالكم هم نقول او مسمجه حليفهم نيروم كم زمان في تاكسي حق اليوم حليفهم قاليهم بترين قالهم حليفهم جي بوليس كاتاتولها كل شيء يتنقوا هاي ولا نصن جبنا ماكينه تحبوا لكم جيبت ختمات حلفت خمات ختمات حلف بك ماكينه حتى ماكينه تمسيها تحبها حتى ماكينه تمسيها تحبها حتى ماكينه تمسيها تحبها ترجعها تعال بك ماكينه ستبت يدو هنا مثل ماكينه ناي بوليس لي نايم قاعد تفلتني هسه تريكا بلان تعال لا معك ومو يغنى تحبها بك انا افتدر تبت اوكي تاكيب كسرت خيزه لحاس كنت تروح ياخذ يوم سدتنيا تحت قلم ريله مالتيو او الصحادو ስለሆነ ተፈጥዋይ ስለዶሎ በቃ በጭልጋ እንደተሐባ አንተ ብራን ተሪኻ ተሐባ ፈናፍ ጫካታቱ ደገና እንግሊዝ ዳይሬክት ምልስ ይሉ ሃይር ማለት ይትሳዶሎ መንገድ ትፈልግ መኪና ተካታተሎና ሀይትካተሎ እንገላንገላ ማራይ ጥንቃ ወዳት አዚያ ከባድ ያጅ ተጀርባ ፎከስ ትመስልበት እቶም በሮስ ናብተ ገምገም ባህር ወረ ርዝነት አለው ተጀርባ ርዝነት አለው ሀጅ ኩላት ከሀት ከማቴ ማወዳደበንታ ጂ ካብቲ ናፍት ማይክ ነው ተዋስ 15 قال غيرنا مالك تسكينا اجي او ادل غيرنا يرخونا تردهان ستيل ولا افتماي مساتنا يون 4 دقه قال مسكنا يمنا يمنا وبدعوات سقايكن دي افتماي تماي سي افتا سقايا تمركب سلو بغامر بالعلا عندي غروخان يوم اجي تماي افتماي مسات تمركب سي تمركب مسات خاين حري حسام هاجر مالس تمركب غديف كاي خاطا مالتي مرات يود بقى تمركب بعد متسكا تمركب متسكا كو already السها افتماي كم زلها فلتو كمستبقس كم فلوتو يوم دمطها غوزدوها مالتي አደጋ ከያጋጥመካ ገላት ነጥዮም እቲ ሴፍ ጃኬት ይቦሃ ኦኬ ምን የም ቴምፖላይስ የም እንት ወዶ አንተ ያ ጃልባ ከተበገሰት ከላክ ጣና ተሰኪን ከ አንዳኸድካ ከለኻ በትገዛው ተታልፍ ከለኻ ወይ በትግራብ ተታልፍ ከለኻ አፍት ደንደስ ማይ ጻልሁን ሰው በገለጻት ሰሐቢያም ተሰኪን ከትከድ ከለኻ ትቅድሞ ማለካ ነሳ ናፍትማይ ማለት ተማይ ታፊያ ግን አይቀደዋን የምሰው اوكي اوريدي قال يبغى له ما له قال يوم كاشله لبلو كتبصح لك مالتي بحسب تمام ده رصح خاص عوض كاس وجي السب تمام تبصحها اجي كل سبب زموت وصلوا قويو نفسها جالبا دخيت نمن كحزي يጨንቆሚ አብተን ደቅንስዮ አብሎ አብደቆሎ قال يوم ابو يا فتاون طوالي ام تصوتفيو አደቆሎ قالت لا يمرسوانا انتقال السبشو بس ስለዚህ በሐጂዝ መጽ ዘሎ ሰብሲ ትخدالو ዘሎ ነገር ሲ ከምዚ ክብርታታት ወይ ዝኾነ ጃኬት ተራጉ ይደኸይና ሎ ቀዳማ ነገር ከራይካ አብጅቡ ገንዘብ ገረታ ትሕዝ ኸ ከምዚ ገንዘብ ክሕዝ ኖርማሊ ሴኩሪቲ ሊትበታ ዝኾነ ከምዚ ዝኾነ ነገር መግዳት ገንዘብ እኮ ጸገብ የብሉን ግን ቀንዲ መብዛሕትኦም ሕጂ ነይሮም ሰና ተጋገይዎ ወራት ሒዞም ነይሮም ፓስፖርት ያዓዶም ዝኾነ ወራት ክህሎ ልጅ ሓደ ሰብ መንቀሳቀስ ናይ ዝተፈላለየ ሃገር او مساعته زغنا كيس اوتو كيس كمايش الادمه ديو دلاديو سلازي زغنا ورات كل يقول النسو لا كان يرفع مالك ها ابجبهم زغنا وراتكم مالي بلو من معناتي يابتي انجليز مساعته صدق نعم كم ملليناتهم زغنا كل يبلو جرا قرص لرونا استيل كدان فلاي تمزولكا مملاسالو متحازالو او مدقاسالو ديكسل تكافلون ويزر تمبلايس قال جيو كل شيء يا بزح تقبلون كداونتي كدرب لك ورات كل جن ورات تزغف ورات ستيل كلايغا افتي تقمالو مساحه زبعزو سوداناويان كل زي سوداناويان ወይ عرب جانب ما البحري كم زي برهان تم يتقبر فوت ስለሆኑ تغاراول ይባሱ እጂ ያ አቆሙ ሃጂ ሞር ጥንቃ ያዝል ማለት ከምንስ
ወይ መጀመርታ ኮማ ዓይን ሰርተልዩ እንተዳ على አማራጭ ሃልዮ ከም ሀበሻ ዝበዝሑ ወይ ምስ ሀበሻ መንገዲ ተልዩ ምስ ሀበሻ ጓዓዝ ኣለዎ ኮማ አማራጭ ተሲኑ አንደ በት ኮይኑ ኣብ ምሶም ጓዓዝ ሰሊኻ ሓላፍነት ክስከም ዘለዎም ገለ ክዛረብ ኣለዎ ሀበሻ ይዛረብኒ ሰው ይብል ግን ኣዋሽ ጋራ ወነዳድ ሎ ገለ ብዙሕ ባሲ ሓሊፉ በተናህና መንገዲ ነበረ ሱዳናውያን ምስቲዮም የመናውያን ተባይሶም የማፍትማኸል ባህሮ ሳቢያን አባንድ ያደላ ተነዳዲ ተሓደ ወረስ ሙስታወቲ ሳይ ነይሩ እኮ ገርመካ ነዳዲ ኸፍ ብሎ ለባዕሉ በቃ ኖ ሆ ገሌ ደሞ ገለ አጥፋዮ ገለ መለ ገሌ ደሞ በትኸው እንዳሓለ ትምህርት ብሎ ነገር አለ ካዲ ኢንፎርሜሽን አገዳሲ ነዘም ዝመጹ ገለታት ወይ ዝገድሶም ይገረት ብሎ ነገር አለ ገዳስ ደሞ ሰብ ከዳርጋ ሁለቱም ወገብ ለሐሊፎን ያ አብዚ አላህ ቦታታት ጂ ሰብ ካብ ከተማ ከመጽ ሆነ ካብ ፓሪስ ማለት እዩ አብዚ ካሊ ዝበል ቦታ ከቅድምታት ይተጋገ ታሪሶ ያ እጂ ሰብ መዛሕታ ገንዘብ ሒዛ ትኸይዳ ገንዘብ ባሕሪ በጥረ ገንዘብ ማለት እዩ ያ ጥረ ገንዘብ አጅባ ሒዛ ትኸይድ ኦኬ እጂ ታውቲ ካሊስ አለው ከም ኖርማል ገፍት ገለ መስሎም ሓገዝ ዝኾነ በቃ ገንዘብ ገለጽኩ ማለት እዩ ሀበሻ ማለት ዲ ሀበሻን ሀበሻይ ያ አይደኖ ሀበሻ ነው ወሳይም አደኩም ገሮም ማስተናኸሎም ካብ ጀርመኒ ሞተሩ ያ ከም ኖርማል በቃ ዝኾነ ካሊስ ዛ በቃ ዳንኬር ከናፋን ወገን ራሕተ ገሜለን ገለማው ንሽቴ ከተማ ላብት እንዳትሪ አው መግረ ገለማ ገለ አው ማታሲዮ ምሲ ምስለ ይደቱ አሲሞ ገለቱ ኦኬ ሃሪማም ገረ ገንዘብ ሕዲገማ ማለት ዲ ያ ሃሪማም ገንዘብ ሕዲገማ ሕጂ ሱዳናውያን አይዶኖ ብዙሓት ሰናይሎም ሕጂ ብዙሓት ሰብዋን ተወፂኻ ዋላ ሕጂ ወላው ተምሰርት ከማን ክነወፅኻ ክነብሮ ማለት ወይ ብንጎታት ኣለካ ወይ ከዓ ካብታ ከተማስ ክትሕረግ ኣለካ በቃ ብንጎ ማለት ምምሲኻ ማራሪስ ኦኬ ወይ ይዶንዶና ኸያምን ከምዚ ጋሻ ገለ መርታት ንሕር ፈሪጦም ኻስ ኢላ ክትፍትን ከም ዝመጻኻስ ይፈልጥካ ኣለዉ ገንዘብ ኣለዎ ኢሎም ክሃርሙኻ ወይ ክሳብ ካሊእ ጎዶኻ ይኽእል እዮም ማለት ያ ፈልጦ እንዲም ሰብ ምስ ቦርሳን ገለ መሊአና ውክትይድ ያ ሪዋን ዲዮ ሕጂ ስለዚ ኻ ከምዚ ክትጥምቕ ኣለዎ ማለት እዩ ብሕዚ ዝመፅ ዘሎ ሰባት ሲ ካብ ከምዚ ጥረ ገንዘብ ሒዞም ክመፅኡ ማለት ሲ ከም ሳምሳሪ ክርከብ ኣለዎም ጥረ ገንዘብ ሒዞም ከዓኒ ካብ ምምፃእ ከላኸልሎም ሕጂ ገንዘብ ክኸፍልዎ ኮይኖም ነቲ ሳምሳርስ ግድን እዮም ጥረ ገንዘብ ሒዞም ክመፁ ነው ያ ገንዘብ ከጥለ ይኮን እንደ ሸገር ሕጂ ከምዚ ካብቲ ቦታስ ብዋና ኢኻ ትወፅእ ኣለካ ካብ ካሊስ ዳንኬር ብዋን ክትወፅእ ኣለካ ኦኬ ከተማ ሲቪልካ ኢላ ኣብቶም ኢድ ታሽሙስ ክትወድቕ ይብልካና ያ እምበርከስ ትሬን ዳሪክ ኢኻ ኣብታ ከተማስ በቃ ወፅእ ኣለካ ሶሞስቲ ሰዓት ሓሙሽተ ገለመለ ወዲኻ ላ ተበሊዕኻ ኣለኻ በቃ እሶም ይገብሩ ኣውለት ኦኬ እጂ ተጋጢሞም ነይሩ መስለኩም ኣብዚ ካሊስ እንቲኦም ናህና መዳወስቲ ነይሮም ሕጂ ሱዳናውያን ኣለዉ ግሩፕ ተኸዱ ሞባይል ቴሌፎን ሰርጡ ገለ መለ ግን እዚኦም ሓበሻ ሕጂ እዚ ሓበሻ ማለት ዘናጋዕ ትብል መስተ ገለ ትሰት እንዲያ ግን ሞርካ እንተዳ ይበዝሕ ኮይኑ ሕጂ ኣብ ዓይኒ ዝኣቱ ወላ በትዮም ከባቢ ገለ መለ ኩሉ ግዜ ፖላሽ ይጥቅምሎም ሕጂ ክሳብ ሞት በፂሑ ነይሩ ዝሓለፈ ቅድሚ ክልተ ሰሙን ማለት እዩ እቶም ሓበሻ እቲኦም ሱዳናውያን ከይዶም ሰርቆም ከይዶም ተባይሶም ነቲ ሓበሻ ኣይሙት ኣይጥዕይ ገይሮሞ ማለት እዩ ሆስፒታል ኣትዩ ካልኣይ ግዜ መፅኦሞም እቶም ሓበሻ ከዓ ንሱዳናዊ ካራእትዮምሉ ኣብ ኣመይቱ ማለት እንጂ ቅድሚ ሰሙን ዋቀደም ኣጋጢሙ ነይሩ ገርመካ ከምዚ ወዲ ከምዚ ኣጋጥም እዩ ብጣዕሚ ሓደገኛ ሕጂ እቲ ኣብኡ ሕጂ ኩሉ ሰብቲ ንሓደ ሳምሳሪ ብፍላይ እቲ ሓበሻ ጥርፍ ኢሉ ብፍላይ ምሸት ኣብቲ ከባቢ ካብቲ መላቐሲ እዩ ገለ ክወፅእ የብሉን ከም ዝበልካዮ እቶም ኣጋይሽ ዝመፁ ወላ ብእዋኑ ናበየናይ ቦታ ከም ዝኸዱ ያ ቅድሚ ሰዓት ሓሙሽተ ይኣቱ ምክንያቱ ፅልምት ኢላ እቶም ሱዳናውያን ኣባዮም ምክንያቱ ሓንቲ ሞባይል ተወሲዶም ካባኻ ዘይገድስ ሚት እሶም ብሕዝር እዮም ማሲ ብክንደይ መቱ ኣይዶኖ ወላ ወላ ብሸሞንተ ሚት ምፁ ተሰሪቆም እዮም ተባህሉልዎ ነቲ ገንዘብ ምክንያቱ ከወፍሉ ስለ ዘይክእሉ ማለት እዩ ናይቲ መንገዲ ሰሪቆም ጥራዮም እቲ ገንዘብ ክረኽቦ ዝደልዩ ማለት እዩ እሞ ከዓ ሂወት ሰብ ኣይገድሶም እዩ እዚ ብዙሕ ሰብ ጉዳይ ዝኸውን ኣብኡ ዝሓበሻ ዝሓለፈ እቲ ኣብ ሆስፒታል ዘሎ ክሳብ ሕጂ ተሃዩ ተማን እንዳይ ከመይ ኣሎ ሱዳናዊ ግን ቤት እዩ ኣብኡ ቀቲሎም እዮም ሕጂ ከምዚ ቅድሚ ሓበሻ ድዮም ብዘራይ ቀቲሎሞ ማቲ خلاص تلام ابتداسي خلاص ምክንያቱ ጀመርታ መቼም ሰብ ሃሪሞምሎም ከይዶም ካልኣይ ግዜ መቼም
ከምኡ ደግሞ ኣይ ኣጋጣሚ ይፈቅድሎምን ክዮም ከዓ ተዳልዮም ፀኒሖም እንተ ቆልዓ ምሳሮምዎ ተዳልዎ ኣብ ኣመይቲ ማለት ሕጂ ከምዚ ዓይነት ኩሎም ቶም ሰገርቲ ሰባት እዮም ክባህሉ ዘሎ ዋላታይ ተልካኒ ኩሎም ሰገርቲ እዮም ሕጂ ቶም ሱዳናውያን ቶም ሓበሻ ኩሎም ሰገርቲ እዮም ሰገርቲዮም ኩሎም ኦኬ ግን ቶም ኤርትራውያን ግን ተረዳሃኒ ከምዚ ኢንሻአላ አላቲ ሰቲ ይደኸል እምበር ክሰርቕ ክቐትር ገለ ኣይትሪአን ኢኻ ኣብኡ ኤርትራዊ ብግዳይ መን ይድኸም በቶም ሱዳናውያን እዩ ግዳይ ድኸውን በቶም ዓረቢ ግዳይ ድኸውን ስለዚ ንከምዚ ከዓ ምሳሎ ጥርንፍ ኢልካ ኣሕዋትካ ማለት እዩ ምስኦም ንሸውዓተ ዝኸዱ ሰባት ኦኬ ኢላ ብሓፂሩ በይናኻ ትጓዓዝ የብልካን ክተምስ የብልካን ኣብቲ ከባቢ ብሕጂ ዝመፁ ሰባት ሲ ከምዚ ከም ኣውሮጳ ገለ መለሎም ሴኩሪቲ ዝዓይነት ሰብ ርእሶም ኮንፊደንስ ገሮም ማራኸድ የብሎምን ማለት እዩ ከም ሓደጋ ዘሸክዕ ሕጂዎ ሰብ ድኹም ጋገ በቃ ታሎ ፈረንሳይ ምሳእቶ ኤሮጳ ከምኡ እዩ ድመስሎ በቃ ሴፍ ፖሊስ ቀልጢፎም መፂኦም ድረውዶካ ገለ ኣኮም ደይብፃሕካ ገለ ሰብ ደይደፍረካ እዩ ድመስሎ ግን ከም ሱዳናውያን ሂወቶም ከምኡ እዩ ኣብ ኩሉ ኸመይ ኩሉ ዓለም ኣስለን ሙዕተል ኖርማሊ ብግሩብ እዮም ድኸዱ እሶም በይኖም ኣይኮዱን እዮም 15 ብሓንሳ ድኸዱ ሓደገኛ ኣብቲ ጃንግል ትበሃል እንተ ዋላ ክልተ ሰባት ፀኒሖሞም ንኣብነት ንበሎ ተወዲ ኣላ እንቶም ክልተ ነይሩ ሕጂ ምሳና ምስኪናይ ብልእሰስ ኣቢሎሞ ማለት እዩ ኢዱ እንደለመደን ኢዱ በፁ ኩሉ በላሽዮሞ ኣጋጣሚ እንታይ ኮንካ ተበልካዮ ኣብቲ ዝነበሮ እሱ ጃንግል እቶም ኤርትራውያን መግቢ ከምፂ ኢሎም ከይዶም ንሱ ኣብኡ ክሕሉ ምስ ተረፈ ኣፅኒዖም ዘለመለ እቱ ኢሎም ሰ ስብርብር ኣቢሎም ናባና መፂ ማለት ምሳና ይደቅስ ነይሩ ምስኪናይ ይብህርር ከማን ነይሩ ለይቲ ይረአዮ ነይሮም መስለን ሚሶም ተክስላለ ውይ ድብል ነይሩ ብዙ ነገር ይዘጋጥም ታረጃ ከቢድ ያ ክራይዎም በር ተመልዮ ምስኪና እንታይ ዳ ንሕና ሕጂ ነማስ ነርና ሕጂ ኮፊና ሓወልዕና ገለ ኩሉ ሰብ ደቂሱ ገለ 4-5 ኮይናስ ንዕልል ኩሉ ግዜ ማለት ወዲያይ ተሲኡ ምዛናት መደቀሲ ፍላዕ ኣቢልዋ ሰንቢድና ዋና እንታይ ኣቲና ገለና ይተበልካስ ሰንቢደ ዝባስኑ ዘሎ ምስሊ ገለና ሓወይንካ ምስኪና ጎዲኡ ኣማን ነፍሱ ኣው ገዳ ሰሪሕና ኣለዋ ሸውታ ገዙ ማለት እዩ ምስኪን መብዛሕትኡ ስደተኛ ገለ ግን ኣብኡ ዝመፅእ ማለት ካብ ኣውሮጳ ኣይኮነን ብባሕሪ ትኸይዱ ዝመፅእ ኣይኮነን ካብ ኣውሮጳ መብዛሕትኡ ከማን ካብ በዓል ጀርመን ገለ መለይ ዝኸይድ እዩ ስደትና እቲ ናብ ባሕሪ ናብ እንግሊዝ ዝኸይድ ኣብኡ ዝርከብ ሓቀይ እሷ ሽጂ እቲ ካብ ኤሮጳ ድመፅእ ቁሩብ ምሰረይ ጥንቃቕ ገለ መለ ስለድፈልጦ ዋላ ማለት ዳይሬክት ካብ ሊብያ ድመፅእ ግን ቁሩብ ይገርም እንሻላ ንእሽተይ ሊብያ እኮ ካሊስ በዓል ዳንኬር ፍላይስም ሰብ ሰወቱ ድዮ ይመውት ይሰብ ተረዳሃኒ كم حسن قلت موت غير ما مش انت كمان ብምንታይ ምክንያት ትብሎ እስኩም መብዛሕትኡ ካብ ጀርመን ዝኸይድ ሰብ መብዛሕትኡ ሕጂ ትሰምዖ ካብ ጀርመን መፅ እንግሊዝ ገለታት መብዛሕትኦም ወራ ወርቀ ዝነበሮም ገለ ጀርመን እዮም ዝኸዱ ጀርመን ስለ ዝፀልዎ ድዮም ወራቲ ኩላ ሰብ በናታ ምክንያት ኣሎ ሕጂ ገሊኡ ወረቐቱ ይምንጠል ገሊኡ ወረቐቱ ድንግዮ ገሊኡ ናይ ፕሮሰስ ናይ መርዓይ ድንግዮ ገሊኡ ኸ ፈንጂ ይገብር ተረዲሃኒ ብዙሕ ሰብ ጥዑይ እኮ ኣይኮነን ኩሉ ሰብ ጥዑይ ኣይኮነን ገሊኡ ብፀጊሙ ገሊኡ ብፅጋቡ ሕጂ ገሊኦም ይልቅሑ ገለ ኮንትራት ኣቱ ኔጋቲቭ በዝሖም ገለ መልክዕ ንዑ ከይከፍሉ ክብሉ ከም ኣማራፂ ወስዶ ማለት ገሊኡ ኸ መብዛሕትኡ ግን ብፀገሙ እዩ ናይ ጀርመን ሲ ወረቐት ኣይወሃቡን እዮም መርዓ ገለ ጥርናሾ ገለ ኣብኡ ስለ ዝኸብዶ ምስ እንግሊዝ ሓሸና ኢሎም እንግሊዝ ይኸዱ ማለት እዩ ወረቐቶም ገዲፎም እንግሊዝ ወላ ወረቐቶም ገዲፎም እቶም ዝዎ በቃ ተመሳሳሊ ፀገም እዩ በቃ ናይ መብዛሕትኦም ናምነሲ 7 ዓመት ጠሚጦም ናይ ዓመት ጥራሕ ድሕዝሎ ብዘይ ፓስፖርት ማለት 7 ዓመት 8 ዓመት ድራሆሪ ደልዩ ምራው ደልዩ ገሊኦም ተመርያዮም ናይ ሰበይቶም ፕሮሰስ ድንገዮም
قاليوم كاورات كحازنو يحكوا قاليوم بحي حسا مساتو 10 ስለዘለዎን ጥራይ ያው قاليوم كام جملة كارلو ማለት ከምዚ ፋሒድዎም እቲ ሂወትካ ኣብኹም ብሓድሽ ዘይሮ ክጅምሮ ከዓ ዝኸዱ ከም ብዙሓት እዮም እጅ ሰው አለው ሰብ በቃ ምሻለው ወላ ተሸጊሩ ሁሉ ጀርመን ዘው ነበር ሰብ አለው እጅ አዲስ ህይወት ጀርመን ዘይደው ያ እንግዲህ መስአትኩም በከመይ ተቀበሎም ሆም እንግዲህ መጀመርታ መስአትኩም ከምዚ ፖሊስ ገደም ዝቅበርኩም ሸፍት ዓዲ ናና خفي نيروج በቃ ዝነበርና ያው ካብ ዕለት 6 ነኒው አዲስ ህግ ወጥዩ ስቲል ጣሚዩ ፀገም ነይሩ በቃ هجمنا أتاتوهم ببيني نيرو جنا سمير بينها سمير كم زبارة سكرتات حزام نابو فاي قال يمسلم خامش يا كل شيء بولايس يمرزوا قدني بولايس كانوا فيالو اختبار هيزوم كدانك غيروم قال 10 يكبروها قال ملا انسرفي تقبراو هوتيل وسدوها فومين يرون نيجولا نجي مالس مرو غزي مالت ابانا ግን نابنت عن 55 سبعة نيمان هنا عشر ثلاثة سبعة تراي بحسب نفنت السربيت سيتيومنا السربيت هو هالشي إيش سبعة انتر أنا بالسربيت سريدهم كم 3 سبعة كان أبوتي أرصدهم يجي ما أقولهم ما مالك يجي أدليزي كيس لك أقولك ولا نيجر مو كم قبل اللي بيحدش متى كافتم صح أدل كا بقى بعد تصحافة تلك أجل هنا أدل دي قبل ما سبات 10 13 حسنا عن تسربيت متينا كم زنا 10 تسربيت الله تعدي هو تي هوم اوفيس بال انيجريشن جوزكا هيلترو قال لي بالت بيت ما صرتي هو 10 تعبا احب الله دي يوكي مالت فينا هوم اوفيس انيجريشن سوجي ناي ريبورت مغبري ወይ ካብ ዛዓዲ መንበር ፍዓድኩ ወሃበካ መጸበይ ግን እስር ቤት እዩ ቴሌፎን ካ ተሐደት ተማኻፍ ተፈሮዱ ሰባት አሉ ኣብ ዛዓዲ ዝነበሩ ካብ ዝተፋላለ ገበናት ዝገበሩ በቃ ምሶም ባንሳ ያሃባት ሰር ማለት እስር ቤት ይዝሆነ هو በቃ ሳናት ከነገር ፈረንሳ ሪፖርት መግበሪ ክትቱ ክትከላ هما تقولوا راسي اتقبلك أفتي سريت إلا أتوقع كابتن مركب تقبل مصدر غاسي 10 يقبرها ولا سيوصل حاجة تليفون كا أوتوماتيك 10 تقبرها كله 10 تقبر نبرتك قال ما لقى كله تركبه من هفتة أنتم مش هالكلام على تي أنتم كهفتة مركب صورش كا كحدش كده أنا هو بحاجة ملا استعرفت بلا تسكت تحسب ساعات فاضي شيء ولا حاجة هاتير وتقبرنا ليت جيب ورا هذا يوم دكاس كا 3 ساعات كانت تدكسنا عملت نحن هاد كثري سلازاتنا عسل سلازاتنا ساعات كم انت قدم لك ساعات تدكسنا دغام نيرو قدم لك ساعات فاضي ساعات السيمنا انترفيو قبل ناليت اوكي فارس انترفيو قلنا قال سو وقعتها كما تقول نسقام توينا انا بسر بيتي هجي تردينا انا وايش يا زول صخا ما تسقمي ما تلقى عليه انت ما تصندين يما انت هنا انا هوتيل وصغا قاعد ترديناكو شدشس باوت يمنا سلف جي شدشس بانسا زغدو بنيش مكينه ስለሆነት እጅስ በቃ እሱም ቦታ መዲ ስለሆነ አዝማን ለተሰደው ቦታ ክትጸንየውም ገለመለገ ኦኬ ገለልናም ታውም ያትብለም ታያ የማን ጸጋ كم بمثل تجازى مرتين تاخذ زمرة على حرة بالكم ني تجازى تدوكس كلها على حرة زي خدك اسمالتي او بحان تجازى خلت سبات دكس اوكي التحقي تغير مالك انت تمن قد يوسع بقى اجي تو تورات مصكا مالتي تو عبيدهم بقى يبلوها شو بتاصقام توتيها دايركت نفط اسر بيت كاتقيد بتاي ما تاصيها هو تاصقام وتينا
دحرنا هاتم شدش مسايد موتو افتجال بحمسا نبرناها بتاطقام وصيم اركبومنا مالتي تمسسال ساعات يكونن ناي 4 ساعات هنا معنا ناي نغو سيدمنا ناو ناو ناي مشتان تيمو بيناي وصيكم دا غريدنا شو بتاطقام اصوصينا يلومنا تو هوتيل داتو يدولو لك بتاي ما ندوص مالتي هوتيلوت فيلم قال داي كاغرو تليفونو مغبوم قال مدقال حجي وراتو هابو ريبورت بقى دايركت قال والحمد لله بالله جا ريبورت من فرنسات وراتيم دبها ግን ሰዓት ማለት አደላለካ ተባአ አግበርት ባል ገደመ ላይ ብላን ቴሌፎን ካይል ኢንተርኔት የለም ኖኪያ ሞባይል ሆቦ ሀባ ተባአ ማሚክ አስቲ አሎ ኦፊስ አሎ ገለ ሞባይል ሆቦ ኖኪያ ሲም ካርድ ሎ አባ ባጌሮም ባጌካ በቃ ባ ቴሌፎን ካለካው ገለ ባያም ድቋጠሩሃ ቡሃ ገጠባ تبع أبو بناته من قد تكبر بناته من قد تبع ولا أنت لهم كم تبعول كيف الدنيا عاد شق عندي كم يجرب من وصاف تزربيه كيف الدنيا أنت لهم كم تبع أمه نسوي فقراتهم فعلها هاي تقبروا مني ها برايفت يكون ስለዚህ ተተባጋናት ካተስዕሩ ይኻ ካብቲ እስር ቤት ወጽእ ትኽእል ማለት እዩ ተዘኮይነ ግን ንኽመልስኻ ትኽእል ኣለና ፍራንስ ወይ ናብ ተፈላለየ ሃገር ያ نابلنات جين تايز بس معجرة مالو مجموعة تحقي مس فرنسان عاد إنجليز تاعم سو معجرة من يمدم لسون تاعنا سبات يمدم لسون ناي فرنسا 10 دولهم سبات يمدم لسون أوروبا 10 دولهم سبات يمدم لسون عاد إنجليز زي حتى تاعنا قرر إن شاء الله بقى أنس فرنسا 10 زنورة ميماليسة أنس أوروبا إلهم كهاوسي كلهم دايركت ناقيدة كل يربى وحسندي فرنسا وحسندي بلجيم وحسندي نمتى أو يلهم دهيبو نزيم سواتي مليسا قال إن شاء الله إلاس ليه حتى هذا نقر نوعهم يعجي تتعطى لهم مالك أجي تتبعها كرهر تغينس تحقي بيني قعوته قال ماذا بهم يقدفوها إذا كان يملك تتبعها شوف سوم تتبعه تبعها إلك قال تصفى كيركا قال ندبلك بس أنا حزك هيكلني بلكا يترم ولا نوع مالتي أجدهم ده حدش ذاته دلوس كم يقولون معلومات تلكني زي ما حدش ذاته دلو حجاب أنت هو معلومات يزغل مني تاليو جدا حدش لازم كأسر بيتات ما تكونه كم زورك تعدل يا بكا أفتى جلبة مصورة كاسي مستم ثلاثة ما ربع حق مستم نهوتي اللي قبلني هاتل مستم نهوتي اللي قبلني هاتل يا انت مساكين يجي او كندي سبات قديفنا افتي سربيت زعات الله كم زي اتيوم زغبلون قال خلو ده مرات بحصر غزي 10 زنبرهم ابقالي تفرال اوروباتات زتقبلهم سبات فلتر وجه يا تقبلهم يا فلاي جرمن تقبل يا انا يزون تقبل يا كل واد انجليز تي فلاي زحلف يجي حمشور هي توبا من يرا وراتا كساف حج مالتي يتي ولا طبق قلتيهم انترفيس تتوع له كم زبويو وكم عند الكاندي ولا تي 10 لك يقدساني يجي دحني اوجي قرب سايت قبر يا مالت تي ان شاء الله بعلم ستي حلنا غيرهم يوم كمان دوبلها 10 لك الساعه الى ان تطلع بلات مسلكاي زغباي نيرو لحتاس يلن ግን حلنا غير تقبل كان يزما 10 هالو سبس تقبل نيرا اسمر دي انترفيو غيري انترفيو بزح عرفه غير اندي نعم اسمر دي انترفيو غير اندي وقت ما يبقى اسمي هم يورتي انترفيو انا كخف ساعه فرعان كمان حلفكم وما لي خمزي كم عدلي كمتي قالوا توم زحزق سبات توم زحطها مالك اجي امتى علميتي كنتي انترفيو امتى تفكروا يوم دعتها قالوا كمزي لك هذا قال لي مالو راسيستي مره ترنتي مرة زحطها أنا حنتي شاف يوم كسبت لا أبنت وتادري نيرت اليوم كم يأتي غا كم يوزي غا بيناي نعاس بزح بكا درجة فرق ساعات وزلا أوكي أفتناي تقول ده من كسراسي نبرن نبرن تكون تأثير على الجيل كم نمتى توصل زي كاركا خمين تاي كونكا
كم يحجب راسي سلو قوليهم برا قطع معي قبضو حي حالا بشرط هو يوتيحن مثلا بزي حاسة ናይ ሃገርካ ገለ ማለት ሃገራዊ መዝሙር ብሄራት ገለ መለ ገለ ከምኡ ዓይትካ يا حجي نقول يا نعي كم زي دوبات عندي ودبر هلا عندي بهرات زوبات نقول يوم كم مزمور قال حكومي ዶኳትር ወላይ ለምሃ ክንዲ ዶኳትር ኣለዉ هاي لنا زي عندي ودبر لوا عندي بهرات عندي زوبات بربني يوم كمان حساب ገንዘብ ቁጥርታት ገለመለ በዓል እንደ ሀገራት ገዜና ኤርትራ ደሃኒ ኣብ ክልተ ወርሒ ፀውዒ ማማሲ ወላ ወርሕን ገለን ማዚ ዳ ጌርካ ኣነ ብዋሕስ ወፅየ ኣነ ካብቶም ተኣሰሩ ሰባት እንዴ ግን ዕድል ገይረ በቃ ኣጋጣሚ በቃ አንደበት እዮም ከማን እንታይ ያሪኦም ናይ ፋሚሊ ኣብዛ ዓዲ ኣድረስ ኣለካ ገሌሎም ነው ገሌሎም ሃበና ገሌሎምኒ ኣጋጣሚ ሽዑ ቴሌፎን ጥራይ ስለ ዝነበረኒ ቴሌፎን እኹል ኣይኮነን ኢሎምኒ ጽባሒቱ ሰዓት 10 ፈራን ኢሜል ገይረሎም ኣይጾንሆን ውሽጢ ፍርቅ ሰዓት ክትወጪኻ ገሌሎም ቧ ሰንቢድና ማንገር መካ አንደበት አንደበት በቃ ምክንያቱስ ዝኾነ ሰው ኣቲ ወፀን መጀመርታ በቃ ኣኔ በቃ ላይ ካፍተም ኤርትራንሲ በቲ ንፍትንዎ ዝውሓሰካ ከምዚ ሰብ ዝውሓሰካ ትረክብ ኣለካ ኣፍትናቶም ሕግሆም ድብል ኣለዎ ፋሚሉ እንተልዮም ኣብዚ ስፔሻል ክጥረዝ የብሉን ድብል ሕግ ኣለዎም ኣውፅኦም ፋሚሉ ክነብር ወይ ኣብ ጎኑ ፋሚሉ ክኸውን ይመፅእ ሰብዚ ስለዝብል እሱኻ ምክንያት ኣለዎ ማለት ኬዚስ ያ ፋሚሊ ከመይ ማግዴታ ያ እንሶም ቁጥር ነው ዝብል ሓሳብ ያ ሰብ ከማን ጽቡቅ ያው ዝገደፍኩ ሰባት ከማን ጽቡቅ ኢንሻአላህ ተስፋ ገይሮም ማስ ብዙሓት ኣርክትና ገለ ገዲፍና ኣግዘራ ደሰብ ለካኒ ቤና ተወፅእ ኢንሻአላህ ተወለሰስ ሪስክ ህይወቱ ከፊዱ መጽ ገለ ኣብዚ ክእሰር ገለ ማት ከቢዲዮ መጀመርታ አይተቀበለኒ ያታላላ በቃ ዳሃር ግን ተስፋ እንዳገበርካ ትፈይድ ግን ዳሃኒ ሓደ መንገድ ተሪኻኻ ቡጂ ሰሙ ጽቡቅ ፋሚሊ ገለመለ ጥርናፈ ይፈትንለው ማለት